ውፉይን ክፍሎምን ናብ መቐለ ኣብ ዘቕንዕሉ መዓልታት ናይ ደብረጽዮን ክንፊ ዝኾኑ ኣካላት ጸጥታ ምሉእ መዓልቲ ኣሲሮሞም። እግዚኣብሔር ኣምላኸይ ብወድኻ በኢየሱስ ክርስቶስ ስም ኣብ ልዕሊ ሞኒካ ሓፍተይ ዝመጽእ ናይ ጸላኢ ፍላጻታት ኩሉ ብሽም ኢየሱስ ክርስቶስ ዝተኣሰረ ይኹን። እግዚኣብሔር ኣምላኸይ ካብ ጽፍሪ እግራ ስጋብ ጸጉሪ ርእሳ ንሞኒካ ሓፍተይ ብደምካ ይሽፍና ኣለኹ። ዝኾነ ይኹን ኣብ ልዕሊኣ ዝመጽእ ናይ ጸላኢ ፍላጻታት ብድግምቲ ዝስራሕ ዘበለ ብሽም የሱስ ክርስቶስ ዝተቓጸለ ይኹን ካብ ልዕሊኣ። Oh my God. Yo, what's up? ሰላም ሰላም፣ ደሕና ዲኹም? ኣብ ጸኒሕኩም ቅዱስ እያ፣ ተመይሰ መጽአ እኒአኹ። ንሎማዓንቲ ዝበልኩም መጻኹ ቪድዮታት ንዓኹም ምሳኹም ዝናኒና ደስ ዝሃሎ ቪድዮታት እኒኡ። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ እዚ ትምችኩም ላይክ ላገርኹም ጀምሩ። ንኸድ እስኪ ላብ ቪድዮና። እስኪ ኣሕዋት፣ ኣብ መጀመሪት ቪድዮና ኮን እስኪ ብናይ ነሽነሽ ቪድዮ እስኪ ንጀምር። ጉድ ኣብ ስእሊ ከም ትሪእዎ ዘለኹም ኣብይ ኣሕመድ ምስ ጋዜጠኛ ተራኺቦም ምስ ነሽነሽ። ነሽነሽ እዩ። ኣብ ላዕሊ ተጻሒፉ ዘሎ ኸኣ ሕማቕ ስማዕ ዋይ ውርደት መጻወቲ በዓል ነሽነሽ መንግስቲ ቆልዓ ምዃንካ ባዕልኻ መስኪርካ ሎምስ ናብ ነሽነሽ ወዲቕካ ሽቾቶ ጥራይ ተሪፍካ ቆልዓ በሻሻ ብምባል እዩ ሼር ኢልዎ ዘሎ ማለት እዩ። ኣቱም ሰባት፣ ኣቱም ሰባት፣ እቶም ተቀናብሩ ነዚ ሲ እንታይ ዓይነት ከመይ ኣእዳውኩም ይሰበራ ማለት እዩ። ምቅንባርኩም ዘይተረፈኩም ሲ እንታይ ኮንኩም ቁሩብ ኣቐይሕ ዘይተብሉኒ? ጸሎሎ ይመስል፣ ከምዚ ጌርኩም ተቀናብሩንስ ቁሩብ ትገጸይ ኣቐይሕ፣ ካልእ ባድላ መሳሊ ክዳን፣ ከምዚ ናይ ተዋስእቲ ቱርኪ ዝገብርዎ ጽቡቕ ባድላ ምሽ ኣሎ፣ ከምኡ ዓይነት ዘይትገብሩለይ፣ ከምዚ በዓል መሃንድ ዝገብርዎ ሕሰረት። ካምቻ፣ ከምኡ ጌርኩም ፕሮቶኮል ዝሓለወ ኣከዳድና፣ ጽቡቕ፣ ኣዘንጥ ኣቢልኩም ከይተቀናብሩንስ፣ በቃ ከምዚኣ ጌርኩም፣ ኣታ ምስ ጅንስ ጌርኩም ሲ፣ ተቀናብሩኒ። ክንደይ ትሓስሙ ወደይ፣ ቁሩብ እቲ ከብደይ ከኣስ ኣጥፍእ ዘይተብልዎ። እዚ ከብደይ ሲ ቀደም ጀርመን ምስ ኣተኹ ደርሆ በሊዐ፣ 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 ገለ ንፍሕ ዝበለ እዩ ማለት እዩ። ሕጂ ግን ከብደይ ዳርጋ ጠፊኣ፣ ከይዳ፣ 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 ዳርጋ ናብ ሲክስ ፓክ ገጻ እያ ትኸይድ ዘላ። ከምዚኣ ኢላ ንፍሕ ኢላ ከላ ተቀናብሩኒ። ቁሩብ ምቅንባርኩም ዘይተርፈኩም ሲ፣ በጃኹም። ኣነ እንታይ እየ ዝብል፣ በቃ ደሓን ጸገም የለን፣ ድላይኩም በሉ። ብዛዕባ ነሽነሽ ግን ክተቀናብሩኒ ከለኹም ገለስ ቁሩብ ኣጸብቕ ኣቢልኩም፣ ወዝ ግብር ኣቢልኩም ኣቀናብር ኣብሉ። ወይ ነሽነሽ፣ እስኪ ብዛዕባ ምስ ኣብይ ተራኺቡ እዩ ነይሩ። ምስ ኣብይ እንታይ ከም ዝገበረ፣ ነሽነሽ ባዕሉ ይነግረና ኣሎ። ኣብዚ ቪድዮታት እኒኡ፣ እስኪ ርኢናዮም ንመለስ። ዋይ፣ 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 ብጣዕሚ፣ ብጣዕሚ፣ ጽቡቕ መዓልቲ እዩ። ጽቡቕ መዓልቲ ውዒልና። ኣጋጣሚ እኳ፣ ዓፈና ክገብር ኣይደልን። ኣጋጣሚ ኣብ ሓደ ሆቴል ሰባት ክረክብ ምስ ከድኩ፣ ኣጋጣሚ እሱ ኸኣ ናብቲ ሆቴል መጺኡ። ርእይ ምስ ኣበለኒ፣ ጋዜጠኛ ነሽነሽ ኢሉ ሓቂፉ ጥምጥም ይብለኒ። ኣነ ኸኣ ገጹ ይረኣኽዎን። ጋዜጠኛ ነሽነሽ ኢሉ ዝስዕመኒ ደኣ በዓል ባድላ፣ መን እዩ? ሕጂ እቲ ትግርኛ ኸኣ ብዙሕ ስለ ዘይክእል፣ ጋዜጠኛ ነሽነሽ እዩ ዝብል። ጋዜጠኛ ነሽነሽ ዝብል ደኣ መን እዩ? ኢለ። ኧረ ነሽ። እቶም ምስ ኣብይ ኣሕመድ። እንተ ኣብይ፣ ኣብይ ዲኻ? እሱ ኸኣ፣ እወ፣ ገጊኻ እንዲኻ ብለኒ። ዋ፣ ከመይ ኢልካ እምበር ፈሊጥካኒ ደኣ መጺኻ ሓቂፍካ ሰላም ትብለኒ ደኣ፣ ገለ እብሎ ኣለኹ። ዋ፣ ፈልጠካ እንድየ። ነዊሕ ዓመታት እኮ እየ ተኸታቲለካ ብለኒ። ኣነ ንዓይ ትከታተለኒ እንዲኻ ገለ እብሎ። እወ፣ እከታተለካ። እንታይ ትብል? ብልቢ፣ ኣበይ ደኣ ትፈልጠኒ እብሎ ኣለኹ። ንኤርትራ ምስ ከድኩ ኢሉ እቲ ግዜ ሰላም ማለት እዩ። እወ። ንኤርትራ ምስ ከድኩ ሲ፣ ኢሳያስ ኩሉ መዓልቲ ገለስ፣ እንታይ ኣሎ እስኪ ገለ ኢሉስ ንዓኻ እዩ ዝብልዓካ፣ ንዓኻ እዩ ዝርእየካ። ኣነ ኸኣ፣ እታ ኢሳያስ ኣነ ዝቆልዓ ዝሪኦ ዘሎ፣ ኦ፣ እዚ ሓደ ካብቶም በላሕቲ እዩ። ኩላ ዜና፣ ጸብጻብ ካብኡ እየ ዝፈልጥ። ብፍላይ እዞም ኤርትራውያን ኣብ ደገ ዘለዉ እንታይ ይገብሩ ኣለዉ፣ ኩነታቶም ናበይ ይኸይድ ኣሎ፣ ኩነታት ሓዳር ናበይ ይኸይድ ኣሎ፣ ክንደይ ደቂ ኣንስትዮ ይወልዳ ኣለዋ፣ ክንደይ ጥንሲ የጋጥም ኣሎ፣ እቲ ህዝቢ ከመይ ይባዛሕ ኣሎ፣ በዓል ናይጀርያ ከመይ ይኣትዉና ኣለዉ፣ ገለ ኩሉ ጸብጻብ ካብ ጋዜጠኛ ነሽነሽ እየ ዝከታተሎ ገለ ኢሉኒ። በቃ ኣብኡ ንርእየካ ኔርና። ወላ ሕጂ ምስ ኢሳያስ ምስ ተባኣስኩ ኢሉኒ ኣብይ ኣሕመድ እዩ ነጊሩኒ። እዝግሄር ዋንኡ ሓቂ ድዩ ሓስዩ? እስኪ ካልእ ቪድዮ ለኒ ንረኣዮ። ወላ ሕጂ ምስ ኢሳያስ ምስ ተባኣስኩ ኢሉኒ ኣብይ ኣሕመድ እዩ ነጊሩኒ። እዝግሄር ዋንኡ ሓቂ ድዩ ሓስዩ? በቃ ሕጂ ኢሉኒ ኩነታት ኤርትራ ንክፈልጥ እውን ንዓኻ እዩ ዝርእየካ ገለ ኢሉኒ። ኣዕሊልና፣ ጽቡቕ ኣዕሊልና ክገርመኩም ክዕልል መዓት እዩ፣ ክጻወት መዓት እዩ። ኣነ ከምኡ ኣይተጸበኽዎን። ኣነ ብልቢ ከምኡ ኣይተጸበኽዎን። ጽቡቕ ኣሕኪና፣ ጽቡቕ ኣሕኪና፣ እሺ። ብዛዕባ ሰላም ከኣ ክግበር ከም ዘለዎ፣ እዚ ኲናት ወዲ ኲናት እንታይ ኢኹም ትሓስቡ ዘለኹም? ከምኡ ኢለ ንኣብይ ኣሕመድ። ስማዕ፣ ኣብይ እንታይ ኢኻ፣ እንታይ ማለተይሲ ባሕሪ እንታይ ዓሰብ እንታይ ባሕሪ፣ እንታይ ዓሰብ ኢሉ? ኦ፣ እንታይ ኢሉ? እሱ ኸኣ ነጊርኒ፣ ኣታ ነሽነሽ፣ ኣታ ጋዜጠኛ ነሽነሽ፣ እቲ ጽቡቕ ነገሩ ነሽነሽ ኢሉ ዝንጥል ኣየብለኒ። ኣውሊቑ ባዕሉ። ጋዜጠኛ ነሽነሽ ዝብል። ወይ ነሹ። እስኪ ሓሳኹም እስኪ ኮመንት ላገለጽኩም ናቐጽል እስኪ ናብ ቪድዮና። ሄሎ፣ ቤት ሃይላይ ቁልቲ መከፋፈሊት። ዳንየ፣ ዳኒ ሽኮር። ኣታ ተናፋቒ። ተናዲዱ። ኣታ ከመይ ኣለኻ? ኣይ፣ ዳንየ ድምፅኻ ምጥዓሙ፣ ኣብዚ ንፍቕ እንደ ቢለካ ወደይ። ዋ፣ ምምፀይ። ነግስ እኮ የለኹም። ምምፀይ ዶ ከይተርፈኒ ክመፅእ እየ፣ ሕቑፍ ከብለካ ግሬ። መፅእ ስዕምዕም ከብለካ እየ። ዋይ፣ ደርፍታት ስምዕኒ ኣለኻ፣ ኣይ ዳኒ። ተናዲዱ ህዝባ መጨረሻ ሕዚ ይቀትላይ። ዘኪረ። ኣይ ዳኒ ሽኮር። ኣይ፣ ማዕረ ክመፅእ እየ ደሓን ንፍቕ ኣቢለካ ብዘን ዕንተይ ክትወፅእ እንታይ ትበሪካ? ብሕልመይ እውን ርኢ። ዝሓድረካ ዘለኹ። እዋ፣ ክልእ ኣስርሕና እባ። ሃ፣ ትኾን ለኸይ። እሺ፣ እሺ፣ ክመፅእ እየ ማዓረይ። እሺ፣ ኣነ ጉድ ስቕ ኢለ ካብ ልበይ ካብዚኣ እስካዕ ገዛኹም ፍትው እዩ ዘብለካ። ተቓፂሉ ሕስማካ። እሺ ማዓረይ፣ እሺ፣ እሺ፣ እሺ። ኣይ፣ እሺ። ዝሓሰብ ኣሕ፣ ግሬ። ሕጂ ኣነ ሓሪቐ ብዕራይ ኢለ። እስኪ ኣብዚ ኸ፣ ባባ ይሳለና ኣሎ። ባባ፣ እስኪ ኣብዚ እኒአው ኣቦና፣ ጆን ፈዳይ ሕነ ምስ ዩጋንዳዊት ይብለና ኣሎ። እስኪ ንረዮ። From? Wow, Kampala. Yes. Wow, why you come in Switzerland? Hello. Oh, you have nice, can we come? ፈዳይ ሕነ። Wow. You are beautiful. Hello. Okay, I am Eritrean. What you think about? You are happy for me? Yeah. Oh, thank you. ያ፣ ኤርትራውያን ኣሕዋት፣ ምስ ደቂ ሰባት ክትከዱ ከለኹም፣ ሃገር ወኪልኩም ስለ ትኸዱ፣ ኢልኩም ትኸዱ ማለት እዩ። ኧረ ፈዳይ ሕነ፣ ኧረ ፈዳይ ሕነ። ብቐዳማይ ተሳትፎኹም እዛ ዩጋንዳዊት ትጸርፍ ነይራ ንሓበሻ ምናምን እሞ፣ ሓውና፣ ሓበሻታት ኤርትራውያን ወኪሉ እዩ ከይዱ እኒኦ ናብ ዩጋንዳዊት። Wait, wait, I'm talking with friend. Hello. Huh? What? ጥንቅቕ በሉ ሓበሻ፣ እ? ኦኬ፣ ኦኬ፣ ኦኬ። ያ፣ ሃገር ወኪልኩም ስለ ትኸዱ ሲ ኣይተሕፍሩና። ንዩጋንዳ ክትሐጉስወን ጥራሕ ይደለኩም። ፈዳይ ሕነ፣ ዋው፣ እዚኣ ጽብቕቲ እያ። እስኪ ሓሳኹም ኮመንት ግለጹ። ንቐጽል እስኪ ናብ ቪድዮና። ከም ሎሚ ስሒቕ ኣይፈልጥን ይብለና ኣሎ። መንጎ ሕጂ ኣነ ሓሪቐ ብዕራይ ኢለ ጸረፎ ንጸሃየ። ደቂ 3 4 ዓመት ከለና እዩ። ብጣዕሚ ንኣሽቱ ማለት እዩ። ብዕራይ ምስ በልኮ፣ እቶም ሓወቦታተይ ካብ ጸሃየ ሕሙማት እዮም። ራሰነይ ተወሊዱ፣ ናይ ስውእ ሽም ሒዙ፣ ቦኽሪ ናይ ገዛና እዩ። ገለ ምስ ኩሉ ነገራት ገለ መለሲ ፍቱው እዩ ነይሩ ጸሃየ። ሕጂ ብዕራይ ምስ በልኩ፣ ኣታ ገሲጾምኒ እቶም ሓወቦታተይ። ሕጂ ባባ ጸዊዕኒ። ካብ ድሕሪ ሕጂ ከምኡ ኢልካ ኣይጽረፍን እዩ ሓወኻ። ምዕባይካ እኳ እዩ፣ ገለ ብለኒ። ሕራይ ገለ ኢልና ከይድና። ሕጂ ጽግዕ ምስ በልና፣ ፒሮ ገለ መለ ወረቐት ገለ ትወሃቦም ሻ ኣለኹም ቆልዓ። ከም እንዳገበርኩ ከለኹ፣ ጸሃይ ሓወይ እንታይ ገይሩ? ባባ ኢልዎ። ተበለስ። ይስእለና ኣሎ። ፋዘር ኣብ ኮምፒውተር ያስ ኣብ ብዕራይ ተሳኢሉ ጸኒሑ። ሕጂ ኣሞ ይዓሊላትኒ እዛ ዓለም። ካብ ቀደም ከ ኢኻ ክፉእ ግብሪ ነይርካ ማለት እኮ እዩ። ኧረ፣ ኧረ ሕደጊ። እስኪ ንቐጽል ናብ ቪድዮና። ሓደሽቲ መርዓውቲ እዮም እዞም ኣሕዋትና እዚኦም። እስኪ ንመሃር ካብዚኦም ሓደ ሓደ ነገር ንመሃር ስለ ንኽእል እስኪ ንረኦም። ኣንታ ዓይንከ ተንቆርዮ። ማዚማ። እስኪ፣ ካብዞም ኣሕዋትና እዚኦም እንታይ ተማሂርኩም? እስኪ ዝተማሃርኩሞ ነገር እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ላብ ቪድዮና ኣለሎ። ወይ ጉድ ተኣምር እዩ ትምሳት። እስከ ጸልየለይ ብኸምኡ ጌርካ። ኣነ ሞኒ ይብለኩ ኣለኹ፣ ሞኒተይ ማዕረይ። First of all, I love you so much። ብጣዕሚ ካብቶም ኣዝየ ዘኽብረኪ፣ ዝፈትወኪ፣ ሪስፔክት ዘለኒ ኣባኺ ጀሚሩ ወለለ። እየ። ምክንያቱ ከምዚ ዋይት ጃስ ምሻሉ ከም ተንኮለኛ ጎራሕ ኣይኮንክን፣ ኣብ ልብኺ ናጻ ሰብ ኢኺ። ስለዚ ሪስፔክት ለን ግን ክነግረኪ ናብ ጎይታ የሱስ ክርስቶስ ክትመጺ ኩሉ ግዜ እየ ዝጽልየልካ። ከመይ ዝበልኪ ኩሉ ግዜ ምስ መጻኹ። ኖ፣ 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 ኖ። ማሲ ኣገልጋሊት ኮንኪ ክርእየኪ። ንኣብነት ሲ መጽሓፍ ቅዱስ ሒዝኪ ሲ የሱስ ክርስቶስ ጎይታ እዩ፣ የሱስ ክርስቶስ መድሓኒ ዓለም እዩ፣ ናብ የሱስ ክርስቶስ መጺኹም ናይ ዘለኣለም ህይወት ርኸቡ ኢልክስ ክሰብኪ እየ ድብለኩ ዘለኹ። ባይብል ሒዝኪ ክትመጺ። ኣይገብራን እየ፣ ክሰብሲ ኣይዓቕመይ። እሞ ሕራይ ካልእ መን እዩ መድሓኒ እስከ? እንታይ ኢና? ኣብ ጴንጤ ደኣ ተኽጽለ እንተ ረኣኹ ተግስ ናብኡ መጽእ። ጴንጤ ማለት ተማለት ድዩ? መዓልቲ 50 ማለት እዩ፣ መንፈስ ቅዱስ ዝፈሰሰሉ መዓልቲ ማለት እዩ። ሕጂ ንስኻ ንዓ ኣብዚኣ መጽሓፍ ቅዱስ ኣምጺኻ ምሕለካ፣ ይመጺካ ሃንደበት መጽካ ትሻምባራጋራ፣ እንታይ ዋጋ ሂብካ? ኣነ ሞኒየ መዓረይ፣ ራካ ቱራ ኣላባስያ፣ ክጽልየልኪ ክእል እየ። ሬላ ማንዲያ ኢላ፣ ራኩላ ኣላማስያ ኢላ ማንዳራዱላ ኣላቦሴ። ክጽልየልኪ ክእል እየ ሞኒየ መዓረይ። ራና ዲላቦስ። ብሽም ክርስቶስ ሽም ንሞኒካ ሓፍተይ ይጽልየላ ኣለኹ። እግዚኣብሔር ኣምላኸይ ብወድኻ በኢየሱስ ክርስቶስ ስም ኣብ ልዕሊ ሞኒካ ሓፍተይ ዝመጽእ ናይ ጸላኢ ፍላጻታት ኩሉ ብሽም ኢየሱስ ክርስቶስ ዝተኣሰረ ይኹን። እግዚኣብሔር ኣምላኸይ ካብ ጽፍሪ እግራ ስጋብ ጸጉሪ ርእሳ ንሞኒካ ሓፍተይ ብደምካ ይሽፍና ኣለኹ። ዝኾነ ይኹን ኣብ ልዕሊኣ ዝመጽእ ናይ ጸላኢ ፍላጻታት ብድግምቲ ዝስራሕ ዘበለ ብሽም የሱስ ክርስቶስ ዝተቓጸለ ይኹን ካብ ልዕሊኣ። ራካ ቱራ ኣላባሴካ ኡላ ማንዳራዱላ ኢላባስያዶ ሬላ ማሳ ኡላ ማንዳራዱላ ኢላ ካቱራ ዴሌቤሴ። ሃሌሉያ ኢየሱስ። በኢየሱስ ክርስቶስ ህያው ስም ብነገር ኩሉ ዝተባረኸት ትኹን። ብሽም ኢየሱስ ክርስቶስ ሰላምካ ኣብ ልባ ይምጻእ፣ ሰላምካ ኣብ ኣእምሮኣ ይምጻእ፣ ሰላምካ ኣብ ቤታ ይምጻእ። ዝኾነ ይኹን ናይ ጸላኢ ፍላጻታት ካብ ህይወታ ብሽም ኢየሱስ ክርስቶስ ዝተሰበረ ይኹን። ናይ ሕማም ቅርጸት በርትዐና፣ ቅርጸት በርትዐ ግበር። መቐርጸት ኢኻ ትገብረለይ ዘለኻ። ኣነ እኮ ኮንፊደንስ እኮ እዩ ዝገርመኒ። ኮንፊደንስ ተለዋ ከዓ ወይ ነገሩ። ዋ፣ ከመይ ኮንፊደንስ? ሓቂ እኮ፣ ሓቂ ዘለዎ፣ ንዕቕ በለክ ወኒ፣ ኮንፊደንስ ኣይኮነን። ሓቂ ዘለዎ ሰብ መኒ ቪድዮ ከፊቱ፣ መንነቱ ነጊሩ፣ ገለ እዩ ዝዛረብ። ኣነ ሕጂ ነጊረኪ፣ ፖለቲከኛ ኣይኮንኩን ኣነ። ፖለቲካ ሳይንስ ኣይተማሃርኩን። ብዛዕባ ናይ ውፉይን ናይ ኪሮስን ግን መንፈስ ቅዱስ ዘርኣየኒ ራእይ ተዛሪበ፣ እታ ዘርኣኽዋ ራእይ ከዓ ኣዲስ ኣበባ ከይዱ። ልክዕ ከዓ ሕጂ ከዓ ኣስመራ ክረኣይ መብዝሓፀረ ሰዓት። ኣዲስ ኣበባ ዶ ክኸዱ እዮም ኢልካ ኢኻ እሞ? ኢልካ ዲኻ እሞ? ናናይ ኣነ እንታይ ኢለ፣ ነዚ መንእሰይ እዚ መሪሖም ነዚ ስርዓት እዚ ኮምፕሊትሊ ክኣርይዎ እዮም። ኣነ ግን መራሕቲ ሃገር ክኾኑ እዮም ሕጂ ኣይበልኩን። መራሒ ሃገር ካብዞም ናይ ግሎባል ይኣክል ኣብኡ ኣብ ወንበር ኣሎ ሓደ፣ ኣብ ግሎባል ይኣክል ልኡል ዝበሃል፣ ንሱ እዩ መሰጋገሪ መንግስቲ ክኸውን ኢለ። ቅዱስ ኣርኣያ ኪሮስ፣ እ? ወዲ ኪሮስ ብቻ እስከ ምስ ትሪእዎ ዘለኹም እንታይ እዩ እዚ ነገር እዚ ምንም ንሕና ኣይተረደአና እኒኦ። ንቐጽል እስከ ናብ ቪድዮና። ጀዲዳ ሓውና እስኪ ምዛ ሓፍትና እዚኣ እንታይ እያ እዛ ነገር ኣይተረደአትና እኒኣ እስኪ ንርኣያ። ፖው፣ ጀዲዳ ካይትኻለል እያ። እስኪ ሓሳኹም ኮሜንት ላገለጽኩም እስኪ ኣብዚ ናይ ሓፍትና፣ እንታይ እያ ትገብር ዘላ ኣይተረደናን እዮና። እስኪ ንረኣያ እስኪ ሓፍትና እዚኣ። ስኢነክ መዓስ ደቂሰ ምንፋቅ በቃ ርኢናዮ እኮ። ንምንታይ ኢኸን ከምዚ ላገበርክን ላብ ቲክቶክ ትመጻ? ሓደጋ እንዶ ህንደይ ሲንግል ኮን እዩ እኮ ኣብዚ ኮፍ ኢሉ። ንምንታይ? ማለተይ ሰብ ምትሕብባር እኮ ጽቡቅ እኮ እዩ። ከምዚ ኢልክን ምምጻእ ላብ ቲክቶክ ግን ሲንግላት ተቃጽልዮም ኣለኺ ኢኺ። ትሕርዮም ኣለኺ ኢኺ። ኣይተረዳኪ በይ። ዝበኣሰ መረትን ሕስረትን ስርእየዮ ናብራይ ብዘይ ብኣኺ ጸኒሐ ስኢነክ ርኢናኪ ኢና ሕደግ በይዛኺ። በይዛ ከምዚ ኢልካ ኣይትምጸና። ህዋ። ዓስደቂሰ ምንፋቅ ኮይኑ ዝበኣሰ መረትን ሕስረትን ስርእየዮ። ብቻ እስኪ ብቻ ከምቲ ትሪእዎ ዘለኹም እዩ ዝመስል እቲ ቪድዮ። እስኪ ሓሳኹም ኮመንት ላገለጽኩም ንቐጽል እስኪ ላፍቲ ቀጻሊ ዘሎ ቪድዮና። ክንደይ ግዜ ኣሕሊፍኩማ ምስ ሚካ ጥራይ? ሓቂ ትሓይሽ ክልተ ግዜ። ብቐይሕ ክዳን? ኖ፣ ኖ። ቀይሕ ገለስ ተኸዲነ ኣይፈልጥን። እንታይ ደኣ ትገብሩ? እንታይ ኮንካ ደኣ? እንታይ ሸይጣን እኮ ግን። እንታይ ደስ ኣይበለትካ መስለኒ። ሄሮዲ ተኻሪስታ ኣብቲ ክልተ ግዜ ግን ከምዚ ቀይሕ ተኸዲንና ገለ ዘይኮነ ኖርማል ተኸዲንናስ ዲነር ንወፅእ በቃ። ቫላንታይን ዴይ ማለት እዩ። ኦኬ። 2 ዓመት ማለት እዩ። ናይ ሕጂ ግን ዕድል ኣይገበርኩን። ሕጂ ስዋ ተፈላለኽ። ሚካ ሓወይ ኣብ ዘለኻዮ ሰላም እስከ ደሓን። ፍቕሪ ከዓ ብመንፈስ እዮም ድብለቶም ፍቕሪ ዝፈልጥዎ እምበር። እታ ቫላንታይን ከ ብመንፈስ ትኸውን ደ? ኣነ ምስቶም ደንጎላ ሒዞም መዓልቲ ፍቑራት ከምዚ ኢሎም ፍቑራት እንዳረኣዩ ገው ደብሉ ምስኦም ስለ ዝኾንኩ ሽግር የብለይን። ኣይፈልጦን እየ። ወይ ጉድ። ንቐፅል እስኪ ናብ ቪድዮና። ሰላም ሰላም ጋይስ፣ ልምባር ለማዓንቲ እዚ ማይክል ታይሰን ትሪእዎ ዘለኹም ኣብዚ ጎነይ ተጎሳጢ ናይ ኣሜሪካ እዩ። እቲ ማስተር ናይ ቀደም ዝነበረ ንጓልስ ዝወሰደለስ 10 ሚልዮን ይብላ ኣሎ፣ ኣብ ዕዳጋ ኣውሪድዋ። እንትሪእዎ ደሓን ሰባት ከዓ እንታይ ነቲ ግጅፋ ነቲ ገለ ገለ ይርእዩ ይኾኑ። መልክዕ ግጅፊ ጽባሕ ንጎ ፍልሖ ዝበልዖ እዩ። ግን ኣነስ ዝገረመንስ እንታይ ኮይኑ ሕጅስ ዘልዕላ ስኢኑ ድዩ 10 ሚልዮን ዘሎ? ዋ፣ እንታይ መከሩ እዩ እንታ? ሰባት ጸገም ኣለና እኮ ሰባት ሲ መልክዕ ገለ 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 ጥረ ንርኢ ኮይና ውሻጡ ወዲ ሰብ ዘይንርኢ ኮይና እንታይ ይብልዎ መቸም፣ ተኣምር እዩ። 10 ሚልዮን ኢሉ ዕዳጋ ኣውሪድዋ ኣሎ። እን ሰባት ከዓ ገሊኦም እንታይ 11 ሚልዮን ክንበካ ጓልካ ሒዝካልና ጥፋእ ይብሉ ኮመንት ገለ ብሰሓቕ መይተ። እንታይ ሓሰማ ድኻ ሒዝካልና ኣውሪድካ ዕዳጋ ሓሰማ ካብ ብግቡእ ንገዛኻ ምለሳ ይብልዎ። ብሰሓቕ መይተ ደ ገለ ጽዩቕ ግና ደቂ ሰባት ግደፉ በራ ኣቋራለ ኣለኹም 10 ሚልዮን ኢኹም ሒዝኩም ትኸዱ ትኽእሉ ኢኹም። እዛ ሓፍትና እዚኣ 10 ሚልዮን ሒዝኩም ባ ትምለሱ ትኽእሉ ኢኹም። ኣብ ገዛኹም እዛ ሓፍትና እዚኣ ሒዝኩም ዕድልኩም ሞክሩ። ላና እስኪ ንቐፅል። ሸላ እስኪ ሓዳሽ ጓል ሒዙ መፂኡ እኒአ ለለ እስኪ ንርኣያ። ብቻ እስከም ትሪኦ ዘለኹም እዩ ሰብ ሓንቲ ስኢና ኣብ ዓመት 4 ዓመት ሓደ ስኢኑ፣ ሸላ ገና ኣዋርሕ ይቀያየር ኣሎ። እስኪ እዛ ነገር ናይ ምስለኒ እስኪ ሓሳብኩም ኮመንት ግለጹ። ንቐጽል እስኪ ናብ ቪድዮና። ዋ። ኦ ማይ ጋድ። ከምዚ ክትርኢ ኣስትየራ። ሰባት፣ እ? እቲ ፍንጃል ኣነ ክኾን ነይሩኒ ዋሂ። ወይ ፍተይ። ዋ፣ ትምሳት። ኧረ። ኣዳመጃ ፍንጃል ጌርኩም ስርሑ ንዋላ እንዲ ዘለኹም ስርሑ። ፍንጃል ጌርኩም ስርሑ ንንዓይ። ፍንጃል ስርሑኒ። ብኻ ፍንጃል ኮይነ ተፈጢረ። ውይ። ምሸ ጋይስ፣ እስከ ከምዚ ከማይ ማለት ብኻ ፍንጃል ኮይነ ትብሉ ሓደ ሓደ። ቀፂላ እታ ሓፍትና ከም ትሪኦ ዘለኹም። ድልኽ ድልኽ በሊ። ድልኽ በርበረ ማለት ድዩ? እወ፣ ድልኽ ድልኽ። ድልኽ ድልኽ። ፍትሒ። ፍትሒ። የብለለይ። ኖ ብሉኒ ኣለዉ፣ ስዲ ኖ ብሉካ ኣለዉ። ዘይወዳእካዮ ዝተኾይኑ ከምኡ ብሉ። ለድሕረ በሊ። ለድሕረ በሊ። ድልኽ፣ ፍትሒ ድልኽ። ናይ ድልኽ ድልኽ። ፍትሒ ድልኽ። ኣንቲ ኮነን ድልኽ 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 ድልኽ። መበሊ። ፍትሒ ድልኽ። ኣንቲ ድልኽ ድልኽ። ትፈልጥ እያ እዚኣ፣ ትፈልጣ እያ ብደንብ ገይራ እዚኣ። ፍትሒ ድልኽ። ዋ። ያ ለዓል ጎረቤና ዋሒድ። ኣነ ዋላ ድልኽ ድልኽ መበሊ ፍትሒ ጅግና ክብለኪ እየ ሽዑ። ኦኬ ደሓን ድልኽ መበሊ ድልኽ ጥራይ በሊ ድልኽ በይና። ድልኽ ጥራሕ በይና። እወ ድልኽ ድልኽ። እወ ድልኽ ድልኽ። ኣንታ ኸ? እንታይ ኣለኺ ትብሊ? ኣነ ዝበልክዎ በሊ። እዋ። እዋ። ኣነ ዝበልክዎ ጥራይ በሊ። ኦኬ፣ ኦኬ፣ ጎይታ። ድልኽ፣ ድልኽ በሊ። ጎይታ። ኣይ፣ በቃ፣ ይኣኽለና። እንታይ ኮይና እዚኣ ድልኽ እስከ በሊ። ቧ። ኣንተ ንዓይ እንዳ ስምዕኒ። ዋታ እዚኣ እንታይ እያ ማዕቶርናታ? ንዓይ ዝበልክዎ ጥራይ ስምዕኒ። ዝበልክዎ በሊ እኮ ኢልካኒ። ከምኡ ምሽ ኢልካ። ማማ ንዓይ ስምዕኒ ያኽ። ዋ፣ እታ እንታይ እዩ መዓት ኢታ። ባ፣ እታ ክተወድኣካ። ውይ። ባ። ወላይተይ፣ ዝበልክዎ፣ ዝብለኪ ዘለኹ ስምዕና። ከምኡ በሊ ዶ ኢልካ? ዝበልክዎ በሊ ኢልካኒ፣ ኦኬ ኢለ። ኦ፣ እንታይ ድካ፣ ኖርማል፣ ማሺ፣ ማሺ፣ ዋ፣ ሲዳ፣ ኣነ ሕማቕ ኣየ፣ መልሓሰይ ትቆረጽ። መልሓሰይ ጉንዱ ትበል፣ ሕማቕ ኣይዛረብን። ድልኽ፣ ድልኽ ጥራይ በሊ። ድልኽ፣ ድልኽ፣ ፍትሒ፣ ድልኽ። ውይ፣ ኣንታ ፍትሒ ክንደይ ግዜ ዶ ክብል? በቃ፣ ትፈልጣ እያ፣ ፈሊጣ እያ፣ ኣብዚ ሸረር ተብለካ ኣላ፣ እና ኣኽለካ፣ ህዋ። እስኪ እዚ ኸ፣ ከምዚ እውን ኣሎ ድዩ ይብለና ኣሎ። ዋህ፣ ክስዕሞ ዶ ኢሉ? ኣታ ወዲ ከይትስዕሞ። ወይ ጉድ፣ ተኣምር እዩ ብቻ ከምቲ ትሪእዎ ዘለኹም። እስከ ኣብዚ ኸዓ ድሕሪ መርዓ እንዳወለዳ ከም ለይትምለስ ምስ ኣረጋገጽኩ ይብለና ኣሎ። ምሳኻ ዶ ክቕኒ? እንታይ? ምሳኻ ዶ ክቕኒ? በጃኻ። ጸገም የለን። ናይ ብሓቂ? ኖ፣ ኖ። በጃኻ፣ ንድሕሪት ክምለስ ኣይደልን እየ። ኩሉ ሰብ ከም ዓቢ ኢሉ እዩ ዝቖጽረኒ። በጃኻ ክትርድኣኒ ፈትን። ንስኻ ጥራይ ኢኻ ጸገመይ ክትሕግዘኒ ትኽእል። ምሳኻ ክኸውን ኣፍቅደለይ። በጃኻ፣ በጃኻ። ሕራይ፣ ሕራይ። ግን ሓንቲ ለይቲ ጥራይ። ዓሽ፣ የቐንየለይ፣ የቐንየለይ። ግደፍ፣ ግደፍ፣ ግደፍ። ጽንጽዋይ እንዳዕለልና፣ ክሳብ ለይቲ ክነምሲ ኢና። ሽዑ ምስ ወግሐ፣ ገዓት ክቀትልከ። ዝድቅስ። ኣብ ደገ! ኣው፣ ደሓን በል። ምዃን ሓቅኻ ኢኻ ማለት ኣይፈልጠካን ኣይትፈልጠንን ኢኻ፣ ስለዚስ ደገ ዝሓሸ እዩ። ሓቀይ? ከይደ በል። ቻው። ብሩኽ ለይቲ። በቃ ደሓን፣ ኣድጊ እንዴ፣ ደገ ኸኣ ኣዝየ ዝፈቱ። ኣብ ደገ እንዴ ተወሊደ፣ ንበይነይ ኣብዚ ደገ ኮፍ ኢለ ክድቅስ እየ። ጸገም የለን። ንበይነይ፣ በቃ ንበይነይ። ካራክተር በቃ ይኽእሉ እዮም፣ ይኽእሉ እዮም፣ ትኽእሉ ኢኹም ብሓቂ። መኣዲ፣ መኣዲ፣ መኣዲ ዓደቦ። ነዚ ሽሮ ጉዕ ምስ ከበቦ፣ ብጣይታ ጌርካ ትድብድቦ፣ በጻብዕቲ ጌርካ ተካብቦ። ሰላም በለኒ በዓል ካራ በዓል ቆርበት፣ በሊዕካ ዶ ትፈልጥ ዱለት? ከመይ ኣሎ ናይ ናብራ ጠባይ? ኣብ ዒላ ፋስጋ ትሓርድ ብዕራይ። መቂሩ ዶ ጨና ፈርሲ? ናይ ጥብሖት በሊዕካ ቁርሲ? ንኹሊት ትቐልዓ ከም ሜሲ። እሺ። በጊዕ ከኣ ከይትሕረድ ተቓለሲ። እዚኣ ክገጥመሉ ነይሩኒ ኣነ ፋራ ኣነ። ወይ ግጥሚ፣ ግጥሚ ይበል፣ ይበል ኣላ ኢላ። ኣብዚ ለለስ ከዓ እስኪ ቫላንታይን ደይ፣ ላብ ክላስካ ሓቢእኻ ምስ ኣእተኻያ ማዘር ተግንየካ። ክንድቅስ እባ። ክንድቅስ ኢና። ክንድቅስ ኢና። ውፂ፣ ውፂ። ከረድኤኪ ከይትርእያ። ኣውፀያ። ኣበይ ትወፂ? ኣይትወፂ። ሕደጊ፣ ሕደጊ ኣይትወፂ። ክፀረኪ እያ ኣደይ፣ ክፀረኪ እያ። ውፅኢ ግደ። እዋ። ንቐፅል። ኣቲ ጸማም፣ ፈጣሪ ካብ ጎድነይ ከውጻኪ እንከሎ፣ ካብ መሰንገለይ ምንዝዕ ከብል፣ ኣሃይ፣ ሕጂ እኳ ዓይኑ እኳ ተራእየኒ እቲ ቃንዛ። ከብለኪ እንከሎሲ መናብርተይ ክትኮኒ ኢሉ እዩ። ንስኺ ግን፣ እዋ፣ እስኻ ማይታይ ኣይኮንካ። ጉዳይ ኣይኮነን ማይታይ። ካብ ጎድነይ ክወጺኺ ምሳይ ክትነብሪ። ግዴታ። ኣለዉ ገለገለ ሰባት ልቢ ዕቢኻ ሸለል ተበልካዮም ዝፈራሕካ ኮይኑ ዝስምዖም ኣለዉ። ኣለዉ ገለገለ ሰባት ይዛረቡ ደሓን ሰምዖም እንተበልካ ዘይትፈልጥ ኮይኖም ዝቖጽሩኻ ሰባት ኣለዉ። ኣነ ዝኽብረኒ እየ ዝፈቱ፣ ኣነ ኸኣ ከኽብሮ እየ ዝደሊ። ዘየኽብረኒ ዘይሓልየለይ እንተኾይኑ ንዓይ ከምዚ ኣብ ሽንቲ ቤት ኣቲኻ ምስ ሸንካ እሞ ናበይ ከም ዝኸይድ ዘይትፈልጦ ነቲ ዘየኽብረኒ ኸኣ ከምኡ ገይረ እየ ክቖጽሮ። ስለምንታይ? ኣነ ማንም ሰብ ክትንክፍ ኣይደልን እየ፣ ንዓይ እውን ክትንክፈኒ ሰብ ኣይደልን እየ። ተኸባቢርካ ምኻድ ጽቡቕ ነገር እዩ። ሰብ ክብሪ ኣለዎ። ኩሉ ነገር ልቢ ዕብይ ተተጓዕዘ፣ ከም ሓደ ዘይረብሕ ፈራሕ ጌርካ ትቖጽሮ እንተሊኻ፣ በሃም ጥራይ ኢኻ። ኣብ ህይወት ኣነ ምስ ዘኽብረንን ምስ ዝሓልየለይን ጥራይ ክጓዓዝ ዝደሊ። ካልእ ንዓይ ትርጉም የብሉን። ኪነሓጽር ደርበ። እስኪ እቲ ቪድዮ ከም ዝሪኣኹሞ ከምዚ ሓውና ዝበሎ እዩ። ደስ በሃሊ እንትን እዩ። እስኪ ንረኣዮ ንቐጽል። ላዕሊ ምጥማት መሰል እዩ። ትድይብ ተኽኢልካ ጠምት። ግን ላዕሊ ጠሚትካ እውን ታሕቲ እንድሕር ዘጽድፈካ ኮይኑ ቅድም ታሕቲ ትጥምት። ንምንታይ መስለካ ታሕቲ ትጥምት? ትሕተኻ ዘሎ ምስ ረኣኻ ሓደጋታት ከም ዘሎ ትፈልጥ። ነታ ዘለኻያ ተመስግን። ላዕሊ ጥራይ እንድሕር ጥምት ኮይንካ ኸዓ ኣይትጠምት ዘይኮነ ላዕልን ታሕትን ተጠመትካ ታሕቲ ትጥምት። ተመስገን ላዕሊ ጥምት ከርክቦ እየ መሰልካ እዩ። ግን ዘይኮንካዮ ምዃንስ እንታይ ይገብረልካ? ሳይ። ኣታ ዓይነይ ከምዚ እንዳርኣየ እስኪ እዚ ናይ ብሓቂ ልብኻ ዝሰብር ታሪኽ ይብለና ኣሎ። ደስ በሃሊ ታሪኽ እዩ። እስኪ ርኢና ንመለስ። ኣታ ዓይነይ ከምዚ እንዳርኣየትኒ እንዳርኣየትኒ ዓይነ ስውር ኮይና። ኣብ ልዕሊ ሓዘን ናይ ኣደይሲ ናታ ተወሳኺ ኮይኑ ኣብ ልዕሊ ናይ ኣደይ ሞትካ ቅድሚ 2 ወርሒ ናይ ኣደይ ሞት ቅድሚ 2 ወርሒ። ከምዚ እንዳዓለልክዋ እንዳበልኳስ ኣይትርእየንን እያ። ኣርእየካን እየ ከይትበልኒሲ ቃላታ ስኢና። ምሳ ዝነበሩ ኣዋልድ እዮም ነጊሮምኒ ኣይትርእየካን እያ። ገርመካ እዩ። ሶ ኖ ሓሊፉ እንዲ ግን ከምዚ ሲ ኣብ ቅድሜኻ ሲ ዝርእየካ ዝነበረ ሲ ናብ ዕውር ክቕየርስ ከቢድ እዩ። ራይት? ኣብ ሰሙና ሞይታ። ንዑካ ክትቀብር ገለ ክታብልሲ ስድራ ቤታ ሓፍታ ክንበካ ኢሎም። ምንኣስ ሓፍታ ኣይደለኹን። ምሶም ስድራ ቤት ክኸውን ደልዮም ኣይደለኹን። እታ ሓፍታ ነጊራትኒ። ዓርኪ ኣለኒ ኢላትኒ። ኣነ ከምኡ ዓይነት ሰብ ኣይኮንኩን። እቲ ዘውጻእክዎ ሲ ክሕሱኒ ደልዮም። ጽቡቕ ስድራ ቤት ነይሮም። ሓዋ ኣብ ዩኒቨርሲቲ ኣብ ቱርኪ ኮሎስ ብጣዕሚ እስካብ ሓጺር ግዜ ይጽሕፈለይ ነይሩ። ሓፍታ መጺኦም ሰላም ይብሉኒ ኣብ ቲክቶክ ኣትዮም ብኮመንት ይጽሕፉለይ። እስኪ ሓቁ እዩ፣ ብሓቂ ልብኻ ዝሰብር ታሪኽ እዩ ናዝሓውና ብጣዕሚ። እስኪ ኣብዚ ለለ ኤርትራውያን ኣብ ኣዲስ ተረሺኖም ይብለና ኣሎ ኣብዚ ናይ ሓውና። እስኪ እዚ ቪድዮ ርኢና ንመለስ። ክብልን እዞም ሕጂ ብተመልከተለይ ኣብ ማእከል ኢትዮጵያ ተረሺኖም ዘለዉ ኤርትራውያን እውን ፍትሒ ክረኽቡ ናይ ኩላትና ጻዕሪ ክኸውን በዚ ኣጋጣሚ እላቦ። ኣብዚ ኣጋጣሚ UNHCR እውን ነዞም ኣብ ኢትዮጵያ ብዘይ ዝኾነ ዋሕስ ብዘይ ዝኾነ ምዝገባ ዝሳቐዩ ዘለዉ ኤርትራውያን ሱቕ ኢልካ ካብ ምዕዛብ ቃሉ ክህብ ይጽውዕ ማለት እዩ። ስለዚ ኤርትራውያን ኣሕዋተይ፣ እዚ ኣብ ኢትዮጵያ ዝግበር ዘሎ ናይ ብሓቂ ዘሻቕል ጉዳይ ጠጠው ክብል ኩላትና ኢደ ኢድካ ክንብል ብዝተፈላለዩ ቋንቋታት ክንምስክረሎምን እፎይ ክንብለሎምን በዚ ኣጋጣሚ ክሕብረኩም ደሊ። ኣነ እውን ኣብዛ ዓዲ በዛ ዘለኹዋ ክቃለሰሎም እየ ማለት እዩ። ስለዚ ነዛ ቪድዮ እውን ሸር በልዋ፣ ኩሉ ሰብ ክሰምዖ። ብዘይ ዋላ ሓደ ፖለቲካዊ ይኹን ካልእ ነገር እዚኦም ንጹሃት መንእሰያት የሕዋትና ኣብ ኢትዮጵያ ተረሺኖም ኣለዉ። እዚኦም ከኣ ፍትሒ ክረኽቡ ኣለዉ ጥራሕ ክኾን ኣለዎ እቲ ጻውዒትና። ጽን ኢልኩም ስለማዕኹምኒ የቐንየለይ። እዛ ቪድዮ ሸር ክትብልዋን ኩላትኩም ከኣ ዘለኩም ሓበሬታ ክትእክቡን ብዛዕባ እቲ ጉዳይ ክትዛረቡን ይላበወኩም። ኣብ ኢትዮጵያ ዘለኹም ኤርትራውያን ከኣ ክትጥንቀቑን እቲ ዘጋጥም ዘሎ ንዓና እውን ኩሉ እቲ ሓበሬታ ብንጹር ክትነግሩናን ክትተሓጋገዙን ይላበወኩም። ጽን ኢልኩም ስለ ዝሰማዕኹምኒ የቐንየለይ። ናይዚ ሓውና ዘሎ እቲ ቪድዮ ከምቲ ርኢኹሞ እዩ። እስኪ ኣብዚ ከዓ ኣለና ዋልታ ሓሶት ይብለና ኣሎ። እዚ መን ሽሙ ውፉይ ኣብ መቐለ ተኣሲሩ ይብለና ኣሎ። መን ሽሙ፣ ንረኣዮ እስኪ እዚ ቪድዮ። ውፉይን ክፍሎምን ናብ መቐለ ኣብ ዘቕንዕሉ መዓልታት ናይ ደብረጽዮን ክንፊ ዝኾኑ ኣካላት ጸጥታ ሙሉእ መዓልቲ ኣሲሮሞም ከም ዝወዓሉ በፂሕና ኣለና። እቲ ሓበሬታ በፂሕና ኣለና። እቲ ምኽንያት ድማ ናይ ኣብይ ስለያን መሳርሕትን ኢኹም፣ ንምንታይ ብዘይ ፍቓድና ብዘይ ኣፍልጦና ናትና ናብ ትግራይ ኣቲኹም ዝብል ኮይኑ፣ ብድሕሪኡ ምስ ግዝያዊ ምምሕዳር ብዝተገብረ ምርድዳእ ብዋሕስ ክወፁ ተገይሩ። ይስማዕ ዶ ኣሎ? እቲ ቪድዮ እስኪ ከም ዝረኣኹሞ እዩ፣ ሓሶት ድዩ ትኽክል ኣነ ምንም መረጋገፂ የብለይ። ባዕሉ ሚድያ እዩ ማለት ምስኦም። ናብ መጨረሻ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።